ደምኩም ናዛረየ ዓጽሚ ተደርቂሙ ክሳብ ሕልፈት ህይወት ዕርብኹም ተቐሙ ብእምነ በረድ ዕለት 6 በይሉል ኣትዩ ኣሃዱታትና። ካብ ዕለት 6 ክሳብ ዕለት 25 ወርሒ 5 ግንባር በይሉል ተመስሪቱን ኣብቲ ግንባር ከቢድ ምርብራብን ነይሩ። ካብዚ ቦታ ንድሕሪት ገጽካ ምምላስ የለን። ዋላ ስጋዕ ሓሙሽተ ሰብ ትተርፍ ኣሃዱ ንድሕሪት ቁሩብ መሬት እናገደፍና ከም ጥዕመና እናተዋጋእና ኢና ክንከይድ እምበር ምምላስ ዝበሃል ተደራቢ ሓይሊ ከም ዘየለ ኩሉ ሰብ ኩሉ ሓላፊ ይፈልጥ እዩ። ንሕና በዚ ዘለናዮስ በዛ ጫፍ ባሕሪ እንዳወረዳ እየን ኣሰኪሕናና። በዚ ዘለኹሞ ግን ዕረፍቲ ይብሉን ውግእ። እወ መፅኤን እንድየን ከምዚ ኢለን ገለ እሞ ደሓን ድዩ ከመይ ነይሩ ንበሃል ኣብ ቱርባ ማለት እዩ። እቲ ማይ ከነምፅእ ምስ ተራኸብና ዋዕ ሰብ እምበር ለኪመናልና ይብለኒ። ባእ እንታይ ትዛረብ ኣለኻ ወደይ? እወ በዓል ብሌናይ ዝበሃሉ ነይሮም መድፋዕ ጅብሬን ንበዓል ንዑ ለኪመናልና ትማሊ ባቃ ገለ መለ ገለ ብለኒ። ክልቲኦም ከም ተሰውኡ ብሓንሳእ ኣብ ሓደ ቦታ ፈሊጥና ማለት እዩ። ስርሒት ዓሰብ። ምርብራብ ግንባር በይሉል። ኣብ በይሉል ሕጂ ዕለት 6 ኢና ኣብ በይሉል ኣቲና። ንሕና ክልቲኡ ክልተ ሓይልታት ቅድሚት ነይሩ። ሕጂ ኣብቲ ፀግዒ እቲ ምስ በፅሓና ንላዕሊ ገፅና ደይብና፣ ሩባ ሩባ ገና ደይብና፣ ነፈርቲ ድብላ ስለ ዝነበራ ደብዳብ ድማ ብላዕሊ ካብቲ ኩጀታት ብታሕቲ ኸዓ ካብ ባሕሪ ይድብደብ ነይሩ። ሕጂ ከምዚ መስቀላዊ በዚ መፀካ እዚ ኸዓ በዚ ይሃርም ነይሩ። ሕጂ ምሸት ገለ ገለ ካብቲ ዘይርስዖ ኩላትና ኣብታ ላዕሊ ተፀጊዕና፣ ሕጂ ደንደስ ሩባ ነይሩ፣ ኣብዚ ደንደስ ኢና ተፀጊዕና ነርና። ሕጂ ኣነ፣ ወዲ መሓመድ፣ ቃሕታይ ብርሃነ፣ ወዲ ኮረኔል ኣብዚ ደቂስና፣ ኣብዚ ኮፍ ኢልና ነርና። ሕጂ ቃሕታይ ብርሃነ ኢኻ መሰለኒ፣ እዛ ፋኑስ ናባና ቀኒዓ ኢሉ ትኩስ ኮላ ናብቲ ገጻ ከይድ ነበረ። ምጽኢላ ኣብዛ ጥቓና ዓሊባ። ኣነ ሳዕ ሕጂ ኣነ ጥራይ ኣብዛ ንእሽቶ ሃሪማትኒ። ሓንቲ ኮይና ካብኡ ውረዱ ውረዱ ተባሂልና። ሕጂ ምሸት ብባሕሪ በዚ ትኩስ ስለ ዝነበርካ እንታይ ጌርና? እቲ ሰብ ኣብቲ ጽግዒ ናይዚ ሩባ ኣብዚ ዝጽጋዕ ከም ዘሎ ጌርና ደቂስና እዩ። ንሕና ከምዛ ዝብለካ ኣብዚኣ ደቂስና። ኣነ ወዲ መሓመድ ኣበይና። ወዲ ኮረኔል ኣሎ ብህይወቱ ንዓና ስሒቡ፣ ስሒቡ ንታሕቲ ናብቲ ሩባ ኣውሪዱና። ምስ ሰሓባና ንውረድ ኢና ወሪድና ኣብቲ ጽግዒ ደቂስና። እዛ ጓይታ ናይ እሱ፣ ሃይለ ስላሴ፣ ሃይለ ጎደይቲ ዝበሃል ኣብቲ ስግር ነይራ። ለይቲ ንሕና ምስ ደቀስና ከይረኣናያ ኣብዚ ዝባን ዝብለካ ኣብዚ ደይባ። ሕጂ ሙሉእ ለይቲ እዚ ፋኑስ ንሕና ደቂስና ኣብዚ ክሃርም ሓዲሩ። ገሊኡ ሰግር፣ ገሊኡ ኣብዚ። ኣብ መጠረሻ ሰዓት 1 ምስ ኮነት ሰለስተ ቡምባ ንድሕሪት ስሒብዋ። ልክዕ ኣብታ ጋንታ ዓሊባ። እዞም ዮሴፍ ዝበሃሉ ቆልዓ ዮሴፍ ገብረኣብ ተራሂቱ ኣብ ገረብ ሰቒሉ። በዓል ጎደይቲ ሓፍ ክብሉ እዮም መሰለኒ ስለ ዝበሉ፣ እዚ ትያትሮም ኩሉ የለን፣ እዚ ተቖራሪጹ። ድሕሪኣ ዋላ ሓንቲ ቡምባ ኣይተኮሰትን። ኣብኣ ክልቲኦም እሶም ተሰዊኦምና፣ ኣፈወርቅን ኒለትን ሕሪትን ተወጊኦምና። እዛ ጋንታ ናብ ማይ ክንሰቲ ኢና ናብኣ ንኸይድ። በዓል መሓሙድ ወዲ መሓመድ ናይ ምሸት ነይሩ። ካብዛ ቦታ ውርድ በሉ ኢሎምና፣ ሕልፍ ኢሎም ሩባ ሩባ ይኸዱ። ንሕና ንስምዓዮም ዶ? ማይ ሰቲና ገለመታት ኣብኣ ንድቅስ። ኣብኣ ምስ ደቀስና ብባሕሪ ይትኮስ። ልክዕ ኣብ ማእከል እዛ ጋንታና ሰለስተ ቡምባ ድቕድቕ ኢሉ ኣቱ። ከምቲ ዝኣተወና ኩላህና ክንስዋእ እዩ ዝግበአና። እዚ ጎደይቲ መራሒ ጋንታና የሴፍ ገብራይ ምልክት ኣብዚኣ፣ ክልተ ዋልድ ከኣ ሳልሳይ ወዲ ይውግኣና፣ ሓንቲ ሕሪት ኣላ ኣብዚኣ። ውረዱ ውረዱ ኣብዚ ገለ ኢሎምና፣ እታ ንፈልጣ ምሳሕ ክንምሳሕ ማለት እዩ፣ ተማም ሽኮር። ወሪድና ብኣ በጽቢጽና። ኣብኣ እተን ማይ ሽኮር ምስ ሰተና፣ ካልእ መግቢ የለን ኣይነበረን። ግሪሲኒ ገለ ከም ዝበልዎ ዳዓሰወ ገለ መለ እዩ፣ መግቢ ኣይነበረን። ትራኸብ ትሰኣን ወይ ጸባ ተረኺብካ ወይ ከኣ እታ ማይ ሽኮር እያ። ንዓ ብጽብጽ ኣቢልና ምስ ሰተና ኣብኣ መስያ፣ ኣብኣ እንዳዕለልና መስያስ ዘጋጠመ ኩናት ከም ዝሪኦ ዘለና ደቂስና ኢና ነርና። ደቂስና ከለና እዩ ኣብ ውሽጢ ጋንታና ዓሊቡ እቲ ናይ መርከብ ይመስለኒ። ሕጂ ክብድ ዝበለ ቡምባ እዩ ነይሩ። ስውኣት ከኣ ጎደይቲ መራሒ ጋንታና ምልክቱ ከኣ ዮሴፍ ገብራይ ነይሩ ማለት እዩ። ንሕና ተወጊእና ከይድና። ኣብቲ ናይ ደቂ ኣንስትዮ ጸገማት ክመጸካ እንተኾይኑ ከኣ ኣነ ንባዕለይ ተወጊኤ ክኸይድ ከለኹ ክዳውንተይ ብምሉኡ እዚ የማናይ ጎነይ ተሃሪመ ስለ ዝነበርኩ፣ ብምሉኡ ክዳውንተይ ደም ጨቅዩ ተቐዳዲዱ ገለመለ እዩ ነይሩ። ቅያር ከኣ ይብለይን። ጓል መሃንሾ፣ ስእውቲ ጓል መሃንሾ፣ ነዛ ናይ ላዕሊ ካምቻይ ኣውፂኦም ምስ ደርበይዋ፣ እሳ ማልያ ሂባትኒ፣ ናይ ላዕሊ እሳ ክደን። ናይ ታሕቲ ግን ካበይ እሞ ክወስድ? እዚ ሓደ ካብዚ ተቖሪጹ እቲ ስረ፣ በዚ በጀልጀል ዝበለ፣ ከምኡ ኢለን ንኣፎምቦ ንሕክምና መጽየ። ናይ እንዳ መካናይዝ ወዲ ይጸንሓኒ ብኣ፣ ክሹኽ ካብዛ ነብሱ ቀንጢጡ ክሹኽ ህበኒ። ወርሒ ምልእቲ ኣብታ ሕክምና በታ ክሹኽ ናቱ ብኣ ተዓጢቐ የሕሊፈያ ማለት እዩ። እንታይ እዩ ገሊኡ ከምዚ መብዛሕትኡ የርእየካ ንብሉ፣ ጎደይቲ ክብገስ ከሎ፣ ክንብገስ ከለና እታ ዳሕረወይቲ ዝመጸት ጋንታ እዩ። ኣብ ከባቢ ናይ ጢዖ ምስ በጻሕና፣ ሰበይቱ ሲ ኣብ 90 ወርሒ 4 ሰውያ። እንታይ ብል ነይሩ ሽዑ? ኣነስ ሕለምለም ክነብር ኣይኽእልን እየ። ኣብዛ ዓሰብ ክስዋ ይብል ነይሩ። ሕጂ ኣብ ጢዖ ምስ በጽሐ ብምሉኡ ምስኡ ናታ ዝነበረ ስእሊ፣ ደብዳቤታት ናቱ ዝነበረ፣ ናጓሎም ዝነበረ ገለመለ ብምሉኡ ገዲፍዎ። እሂ እንትባ ኣነ ኣይምለስን ኢሉ። ከምታ ዝበላ ድማ ኣብኣ ሰዊኡ። ናይ ሃንደሳ ጓል ኣንስተይቲ እዚ ሃንደሳ እያ፣ ተዋጋኢት እያ፣ ኣላይት እያ፣ ኩሉ ነገር እየን እዚኣተን። ባህርያዊ ሽግርስ ኣለወን ድዩ ኣይንፈልጠን ኢና ነይርና ንሕና። ዝገርመካ ከም ወዲ ተባዕታይ ኮይነን እየን ዝኸዳ ነይረን። እዚ ኩሉ ሙቐት ይኹን፣ እዚ ኩሉ ጉዕዞ ይኹን፣ ማይ ክጥቀማ ኣይትርእየን። እዚ ጸገም ኣለና ኢለን ክዛረባ ኣይትሰምዕ። ለይለይ ዝብል ዳንጋ ሒዘን በዓል ጓል ራእሱ ትርእየና ኣለኻ ዳንጋ ዑድ። እዚ ኩሉ ጽንኩር ኩነታት ተጻዊረን ዝሓለፋ ኣዋልድ ደቂ ኣንስትዮ ናይ ሃንደሳ መግለጺ ኣይርከቦን እዩ። ናይ 100 ሜትሮ ኸውን ንቕድሚት ምስ ከድና፣ ኣነ ወዲ ከቢረ፣ ወዲ ቀሺ፣ ኣሸፋሽ፣ ከምዚ ኢልና ተገዲምና እንዳተኮስና ከለና፣ ኣነን ወዲ ከቢረን ብሓደ ነይርና። ደበሳይ፣ ደበሳይ፣ ወዲ ቀሺ ተወጊኡ ትብለኒ። ኪዲ ሓክም፣ እንታይ ትገብሪ መጺኺ ገለ ብላ። ሽዑ ዝግ ምስ በለ ኪድ ተበልኩ፣ ናብኦም ኪድ ምስ በልኩ፣ እሱ ናብዚ ንሰሜን ገጹ፣ እሳ ኸኣ ንደቡብ ገጻ ጥንቅልዒት፣ እታ ጉድጓድ ኣብ ማእከሎም። ከምዚኣ ስውኡ ማለት እዩ። ወገን ብዕለት 15 ወርሒ 4 1991 ዝፈነዎ መጥቃዕቲ፣ ዋላ እኳ ሸቶኡ ኣይቋዕ እምበር፣ ኣብ ልዕሊ ጸላኢ፣ ብፍላይ ኣብ ልዕሊ 22 ክፍለ ጦር ከቢድ ክሳራ ስለ ዘውረደ፣ ጸላኢ ካብ ካልኣይ ኣብዮታዊ ሰራዊት ካብ ከባቢ ኣስመራ ን21 ክፍለ ጦር ብምምጻእ፣ ካብ ዕለት 24 ወርሒ 4 1991 ክሳብ ዕለት 28 ወርሒ 4 1991 ብሓድሽ ሓይሊ ሓድሽ መጥቃዕትታት ይጅምር። ኩሉ ብወታደራዊ ዓይኒ ገለ ተሪኢኻዮ ዳርጋ ፍርቂ ፍርቂ እዩ። ማለትሲ በቲ ሓደ ኣጸዋራትካን ነብስኻን ስለ ዝዕቅበካ ተብሎ ትፈትዎ፣ በቲ ሓደ ከኣኒ ዝመጸካ ጸላኢ ከኣኒ ኣይትርእን ኢኻ። ዳርጋ ዕውር እዩ ዝገብረካ። ስለዚ ኣብዚ ምናልባት ናይ በዓል ዓብደርሁማን መስዋእቲ ኣጋጢምና። በዓል ዓብደርሁማን ኣብቲ ኩነታት ጽቡቕ ተራ ዝጻወቱ ዝነበሩ ክስታያት፣ ናታቶም ምጉዳል ነቲ ኩነታት ቁሩብ ክስታይ ገይርዎ፣ ለዊጥዎ። ቀጻሊ ፈተነታት ኣካይድ ነይሩ። ክሳዕ ድሕሬና 360 ዝጥወየና እዋናት እውን ነይሩ እዩ ማለት እዩ። 22 ክፍለ ጦር እውን ከም ሰቡ ዘፍ ኢሉ። ድሕሪኡ ኸኣ ካልእ መጺኡ። መን መጺኡ? 21 ክፍለ ጦር። ሕጂ ቁሩብ እቲ ድኻማት ናይተን ኣሃዱታትና ከ200ን ገለን ዝኸዳ ቦጦሎንታት ዳርጋ 40 50 ሰብ ተሪፈን ማለት እዩ። ዝበዝሕ ውጉእ እዩ። ግን እቲ መውጋእቲ ክሕከሙ ርሑቕ ስለ ዝኸዱ፣ ንባጽዕ ስለ ዝመጹ፣ ኣብዚ እቲ በዳሂ ናይ ግንባር ደንከልያ ስርሒት ናይ ውጉኣት እዩ ነይሩ። 17 ወሲኽዎ፣ 21 ወሲኽዎ፣ ስፓርታኪ ኣምጺእዎ፣ 22 ክፍለ ጦር ኣምጺእዎ፣ ሓምሻይ ሞቶራይዝ ክፍለ ጦር፣ ገለመለ ታንከኛ ብርጌዳት፣ ገለመለ እንዳወሰኸ፣ ተጋዳላይ እንዳጎደለ፣ እቲ ጸላኢ ኸኣ እንዳወሰኸ እዩ ዝኸይድ ዘሎ ማለት እዩ። ኣብዚ ናይ ፍጹም ድኻም እመጽእ፣ ናይ ኣካላዊ ድኻም ከይተረፈ፣ ኩሉ ሰብ ጸሚኡ እዩ፣ ማይ የለን፣ ነብስኻ ኣይትሕጸብን ኢኻ። መግቢ ምሳኻ ትሕዘን ግሪስን እየን። እተን ግሪስን ከኣኒ ነቐዝ በሊዕወን ጨንየን እየን፣ ኣይብላዓን እየን ማለት እዩ። ድፋዕ ሒዝካ ጽላል ከይትገብር የለን፣ ጎልጎል እዩ። በቃ እታ ዝሓሸት ዓርኮብኮባይ ተረኺብካ ንእሽተይ ጽግዕ ትብል ኣብኣ ማለት እዩ። እቶም ሓይልታት ከኣኒ እታ ጎቦ ሙሉእ መዓንቲ እዚ ህሮርማ ጸሓይ እንዳሃረሞም ከኣኒ ነዚ ዝውጻእ ዘይመስል ነዚ ህሮርማ ጸሓይ ከኣ ብጽንዓት፣ በቃ ብጽንዓት ኣቢሎሞ ማለት እዩ። ስለዚ ኣብቲ ተዋጋኢ ሰራዊት ጥራይ ዘይኮነ እቲ ጽንዓት፣ መጓዓዝያ ነዳዲ ከይጎድል፣ ኤምዳድ ከይጎድል፣ ገለ ከይጎድል እንዳተባህለ ከኣኒ ምስ ሓይሊ ባሕሪ ብምውሃድ ከኣኒ ኣብዚ ዝለዓለ ኣበርክቶ ነይርዎ ማለት እዩ። ሕጂ ኣብዚ ናይ ደንከል ዝነበረ ውግእ ክትዛረበሉ ከለኻ ቀሊል እዩ። ኣነ እቲ ድገርመኒ ናይተን ደቂ ኣንስትዮ ኣብቲ ጉዕዞ እቲ ድጓዓዛ ዝነበራ ምሳና። ምኽንያቱ ኩሉ ክዳውንትናሲ ቆርቢዕ እዩ ነይሩ። ንሳተን ግደፈን። ዝተወግአ ፍኹስ ዝበለ እውን ኩልና ተወጊእና ከለና ካብ ንሕርጊጎ ክትሕከም ኢልካ ምምላስሲ ንእሽተይ ወሲኽካስ መስዋእቲ ሓይሽ እንዳበልና ኢና እንዳተጫረቕና ምስቶም እንዳ 85 በዓል ዓምበሩ ዝነበርዎ ንኸይድ ነይርና ማለት እዩ። ጎኒ ንጎኒ ከድና። ሕጂ ኣብታ ግንባር በይሉል ክንበጽሕ ኮለና ንሕና ጋንታ ምስ እንዳ 525 ሞርታር ኢና። ንሕና ድሽካ እያ። ኣብ ካልኣይቲ መዓልቲ ኣነ መስርዐይ መራሕ ጋንታ ኢና ኣቱ። በቃ ብርቱዕ ኲናት ኣካይድና። ሙሉእ ለይቲ ሓዲርና። ሙሉእ ለይቲ ምስ ሓደርና ውፃእ እብሎ። ኣይወፅእን እየ እብሎ። ውፃእ ኣይወፅእን እየ። ውፃእ ለይ ሰብካ ሒዝካ እብሎ። ሕጂ ወዲ ሸቃ ኣይወፅእን እየ። ሕጂ ኣነ ሕጂ ይወፅእ ፅባሕ ኣይወፅእ። ኣብቲ ረድዮ በቃ ተባኢሶም። ወጊሑ ዘፍ ምስ በላ ሽዑ ወፂና ንሕና። ንድሕሪት ወፂና። ከባቢ ናይ ሰዓት 3 ትኸውን በታ ቅድሚ ድፋዕና ወዲ ሸቃን ምስ ካልኣዩ ሳለት ዝበሃል ሽዑ ነይሩ። በታ ድፋዕ ሓልፉ። ኣታካ በቃ ኣብ ፍርቂ ሰዓት እያ ትኸውን። ኣጥቢቐን ሰለስተ ሞርታ ድና ኣርባዕተ ሞርታ ተተኲሰን። ትካ ኣምፂኦም ጋ ትስክም ኣቢሎም ኣምፂኦም ጋ ኣብታ ዘለናያ ከባቢና ኣብኣ ኣንቢሮሞ። ኣብ ኣንብር ምስ ኣበልዎም ካብታ ድፋዕ ላዕሊ ወሪደ ገጾም ከፊተ እየ። ድሕሪ ክንደይ መዓልቲ በዓል ወዲ ሸቃስ ተሰዊኦም ትሰምዕ። እዛ ሕጂ እንዳ መጓዓዝያ ዘላ ኣበባ ገብረሂወት ትበሃል ሓኪም ናይ ጋንታ ነይራ። ትነግረኒ። ስምዒ እንዶ ይርጋኣለም ትብለኒ። ኣነ ደኣ እኮ ካብ ድፋዕ ወሪድኪ ምስ ገንጸልክዮ መዛምዳ ድኾን ነይሩ ኮይኑ እዩ ደኣ ከምዚ ገይራ ነጢራ ዝመጸትኒ ኢለ እንድየ ከሊአኪ። ኣቦይ፣ ኣቦ እዩ እዚ። ኣቦ፣ ኣቦ በቡኡ ከማን እቲ ቀዳማይ ኣቦ እዩ እዚ። ናይ ወዲ ሸቃ ኣዝዩ፣ ኣዝዩ፣ ኣዝዩ ጥዑም እዩ። ትዕግስተኛ እዩ። ለዋህ እዩ። ዘላቶ ኢዱ ቆሪጹ እዩ ዝበካ። ንርእሰይ ከማን ኣይብልን እዩ ወዲ ሸቃ። ቀጺሉ እውን ብዘይካ 21 ክፍለ ጦር ጸላኢ ነቲ ኣቐዲሙ ኣብ ውግእ ዋዴ ተደምሲሱ ዝነበረ 17 ክፍለ ጦር ነቶም ካብ ውግእ ዋዴ ኣምሊጦም ንቡሬ ዝኣተውን ኣብ ድሕሪት ዝነበርዎ ተረፍ መረፍን ጠራኒፉ ምስ ኣብ ውግእ ተዳኺሙ ዝነበረ 52 መካናይዝድ ክፍለ ጦር ኣወሃሂዱ ን17 ክፍለ ጦር ዳግም ወዲቡ ብምቋም ካብ ዕለት 2 ወርሒ 5 1991 ክሳብ ዕለት 4 ወርሒ 5 1991 ተደጋጋሚ ዓቕልኻ ዘጸንቅቕ ውግኣት ከካይድ ጀሚሩ። ጸላኢ ዝበዝሐ ዘካይዶ ዝነበረ መጥቃዕቲ ብኽልተ ኣንፈት፣ ብጸጋም ገማግም ባሕርን ብየማናይ ክንፊ ኣተኲሩ እዩ ዘካይዶ ነይሩ። ስለዚ ኣብዚ ውግእ ብሓፈሻ 22 ታንክታት ሰሊብና፣ ሸውዓተ ኣምፊብያን ከኣ ተሰሊበን፣ ክልተ ዙ 23፣ ሓንቲ ሄሊኮፕተር ተወቒዓ ወዲቓ፣ ክልተ ሚግ ከኣ ተሃሪመን ማለት እዩ። ስለዚ ብድምር ሰለስተ ነፈርቲ ኢና ኣብ ውግእ ደንከል ኣውዲቕና ማለት እዩ። ድሕሪ ስርሒት ፈንቅል ዝነበረ ኩነታት፣ ጸረ ነፈርቲ ሚሳይል ካብ 25 ዘይሓልፉ ኣባላት ሓደ ጸረ ነፈርቲ ናይ ሚሳይል ወዲቡ ነይሩ። እዚ ጸረ ነፈርቲ ኣሃዱ ኣብ ውሽጢ ዓመት ዘይመልእ ትሽዓተ ነፈርቲ ኣውዲቑ፣ ሸሞንተ ሚግ፣ ሓንቲ ከኣ ሄሊኮፕተር። ሓርበኛ ተስፋሚካኤል ገብረሂወት፣ እዚ እውን ኣብዘን ናይ ደንከል ስርሒት ኣርዓኖ፣ ኣርዓኖ ዝበሃላ ዓድታት እየን። ኣብኡ ሓንቲ ሚግ ሃሪምዋ፣ ንሳ እውን ተቓጺላ። ኣብቲ ከባቢ በዓል ባዳ ከይዳ ተቓጺላ። መቸም ኣይጸንሐን። ሳልሕ ሓንቲ ሄሊኮፕተር ሃሪሙ፣ ኣብኡ ተቓጺላ። ድሕሪኡ ተስፋሚካኤል ኣብ ዕዲ ሓንቲ ሚግ ኣቃጺሉ። ሓቂ እተን ክወድቃ ዝተረኣያ ተዘይኮይኑ ተሃሪመን ዝኸዳ ብዙሕ ንሕና ክሳይ የብልናን። ኣብዚ ሓጺር ግዜ እየ ዝብል ዘለኹ። እዚ ሕጂ ክትሪኦ ከለኻ ድሕሪ ካልኣይ ኲናት ዓለም ከምዚ ዓይነት ረቀቕቲ ነፈርቲ ናይ ጸላኢ ኣብ ውሽጢ ዓመት ዘይመልእ ከምዚ ኢለን ክወድቃ ኣብ ዓለምና ኣብ ኤርትራ ጥራይ ተራእዩ ዝብል ሓሳብ እዩ ዘለኒ። ብሓፈሻ ክሪኦ ከለኹ ግን እዞም ነዚ ቅያ ዝሰርሑ ሰባት ከም ሓቂ ክትሪኦ ከለኻ ረቂቕ ትምህርቲ ወሲዶም ወይ ከኣ ኣብ ደገ ናይ ትምህርቲ ዕድል ኣብተን ዓበይቲ ኮለጃት ናይ ዓለምና ኣብኡ ከይዶም ዝተማህሩ ሰባት ኣይኮኑን። ኒሕ ሓቦን ቆራጽነት ትብዓት ስለ ዘሎ ጥራይ ኣብዚ ከምዚ ዓወት ክበጽሕ ክኢሉ እምበሪ፣ ናይ ክሳይ ኣሎ። ኮለጅ ናህና ሳሕል እያ። ብኻልእ ኣዘራርባ፣ ኣብ ኣሜሪካ ከይዱ ዝተማህረ ወይ ናይ ሩስያ ኮሌጅ ዝወሰደ፣ ናይ ፈረንሳ፣ ናይ ዓዲ እንግሊዝ፣ ናይ ኣሜሪካ የለን። ዋላ እቶም መምሃራትና እውን ተመክሮኦም ኩሉ ምልኦም ኩሉ ናይ ሳሕል፣ ሳሕል ዘፍረየቶ ጥራይ። እታ ኮሌጅ ናህናስ ሳሕል ክብላ ክእላ እየ። ጸላኢ ብዕለት 24 ወርሒ 4 1991 ለይቲ ሰዓት 23:45 21 ክፍለ ጦር ንበርጌድ 44 ብጸጋም ንበርጌድ 46 ድማ ብየማን ኣሰሊፉ ሓያል መጥቃዕቲ ፈንዩ። ሙሉእ ለይቲ ብርቱዕ ውግእ ሓዲሩ ክሳብ ረፋድ ሰዓት 8 00 ናይ ዕለት 25 ወርሒ 4 1991 ቀጺሉ። እንተኾነ ፍረ ከይገበረ ተጸፊዑ ተመሊሱ። ጸላኢ ማዕረ ማዕረ ናይዚ ብግንባር በይሉል ዘካይዶ ዝነበረ ፈተነ መጥቃዕቲ ካብ በይሉል ንምዕራብ ካብ ዋዴ ኣስታት 20-30 ኪሎ ሜትር ርሒቑ ዝርከብ ካብ ድቡ ዝተባህለ ቦታ ኣወሳ ዝተባህለ ሓደ ሻለቃ ዕጡቕ ናይ ዓፈርን ሓደ ሻምበል ምዱብ ሰራዊትን ኣሰንዩ ብድሕሪት ናብ ጋርሳየቶ ዝተባህለ ቦታ ኣንቀሳቒሱ። ዕላማ ናይዚ ምንቅስቓስ ኣብ መስመር በይሉል ዋዴ ኣብ ናይ ድሕሪት መስመራት ወገን ሰሊኹ ብምእታው ትርግኣት ንምፍጻምን ነተጉቲ ንምቕባርን ብኣጠቓላሊ ኣብ ልዕሊ ናይ ድሕሪት መስመራትን ትካላትን ሓደጋ ብምውዳቕ ራዕድን ሽበራን ንምፍጣር ብቕድሚትን ድሕሪትን ጸቕጢ ፈጢርካ ወገን ተሰናቢዱ ከንሳሕብ ከም ዝግደድ ንምግባር ዝዓለመ እዩ። ከም ስልቲ ሓደገኛ እኳ እንተነበረ፣ እንተኾነ ወገን ኣርባዕተ ጋንታታት ካብቲ ግንባር ልኢኹ ካብ ዕለት 25 ክሳብ ዕለት 26 ወርሒ 4 1991 ኣብ ልዕሊ እቲ ዝሰለኸ ጸረ መጥቃዕቲ ወሲዱ ከም ዝበታተንን ግዳይ ጸሓይ ከም ዝኸውንን ገይርዎ። ኣብ ዋዲ ንሕና ሓለዋ ኢና ማለት እዩ። ብድሕሪት ዝኾነ ነገር ከየጋጥም ካልእ ተልእኾታት እውን ነይሩና ማለት እዩ። እቲ ውድብ ድሓስቦ ማለት እዩ። ተዋሕደ ነቲ መስመር ናይ በዓል ቡሬ ማለት እዩ። ሕጂ ኣብኡስ ገለ ጸቕጢ ክንገብር መደብ ነይሩ ማለት እዩ። ስለዚ ብዓብዩ እቲ መደብ ስለ ተሓበረ ማሕሙድ ሓቢርና እሞ እምበኣር ከምዚ መደብ ስለ ዘሎ ካብዛ ሓይልኹም ጥራሕ 60 ምሩጻት ሰባት ካብቲ ሓይሊ ምክትዎ እዮም ነዚ ጸሓይ ትብልዎ ኣብ ኦርኒክ ጥራይ ሓዙ ዝኾነ መግለጺ ግን ኣይተድልያን እያ ኣብ ወረቐትኩም ጥራይ ሕዙ ኢልና ብኸምኣ ሒዝና ተልእኾና ንጽበ ነይርና። እቲ ተልእኾ ይመጸ ግን ጸላኢ ስለ ዝመጸና ኣብ ሶብለሊ ዝበሃል ቦታ ኣብኡ ኸዓ ተዋጊእና ማለት እዩ። መሊስናዮ። ጸላኢ ኣብዚ ከምቲ ዓንተቦይ ዝተባህለ ግንባር ክሕዝ ዘይኮነ ከጥቅዕ እዩ ሓሲቡ ብናይ ድሕሪት ኤምዳዳት ከንድድ ማካይን ከንድድ ገለ ቲኤንትታት ኩሉ መባርዒ እትይሉ እዩ መፅዩ ማእታን ከይዳናጎ ጥራይ ክርቢት ምሽርጣጥ እዩ ተርፎ ማለት እዩ። ኩሉ መባርዒታት እትይሉ እዩ መፅዩ ማለት እዩ ሒዝዎ። ስለዚ ከሎ ጋና ግን መጥቃዕቲ ስለ ዝገበርናሉ ኣይተዓወተን፣ ሒዝናዮ እቲ ነተጉቲ ማለት እዩ። ዕለት 16 ስለያ ሰዲድና ዳርጋ ናይ ክልተ መዓልቲ ቢሎም ምስ ከዱ እዘን ዕጡቓት ናይ ኣጎጉማ ማለት እዩ ናይ ኣውሳ ካብ ዱብቲ ዘምፀን ኣብኡ እያን ዝራኸቡ። ተኩሸናሎም ይምለሱ። ይምለሱ እንደገና ብኩሊት ኣፅኒዐን ነታጉ ክገብራ መደብ ከዓ ጥርጣረ እውን ስለ ዝነበረና እቲ ናህና ሓይሊ ብምሉእ እዩ ናብኡ እዩ ከይዱ እቲ እንዳ ሰለስተ። ሕጂ መጀመርያ ክልተ ጋንታ ሰዲድና ዕለት 16 ድሓር ዕለት 20 ደሪብና ኣሎ ማለት እዩ። ሕጂ መጀመርያ መዓልቲ ምስ ጸላኢ ውግእ ተኻይዱ ሃዲመን ከይደን ድሓር ክልተ ጋንታ እንደገና ደሪብና ኣሎ። ኣርባዕቲኡ ጋንታታት ብሓንሳብ ኮይኑ ማለት እዩ። ኣብዚ ናይ ኣርባዕተ ጋንታታት ክንድረብ ከለና ሕጂ እንታይ እዩ ዝገብር ዘሎ ጸላኢ ይፍትን እዩ ዘሎ። ፈተነታት ምስ ገበረ እዋ እሞ በዚ ገለ ነገር እንጣኽትሎ ክገብር ስለ ዝኾነ የላ ህረምዎ ተባሂሉ ምህራም መፅዩ ዕለት 25 መጥቃዕቲ ንገብር ንሃርሞ ማለት እዩ። ይድርብ ካብ 250 ስጋብ 300 ኣቢሉ እዩ መጀመርያ ኣብቲ ካልኣይ መዓልቲ ዝመፅእ ማለት እዩ። ሕጂ ካብ ዋዲ ንደቡባዊ ሸነኽ ዘሎ እዚ ዝብለካ ዘለኹ ዓቡላ ዝብል ዘሎ ድሕሪኡ እንደገና ንሶሎሊ ዝበሃል ኣሎ። ኣብዚ እዩ ሕጂ ጸላኢ ተኸትሎ ዝገብረና። ከም ኣብነትሲ ዕለት 16 ወርሒ 4 30 ዝኾና ደቂ ኣውሳ ወፊረን ነይረን። እቲ ዕላማ ከምዚ ብኡ ቆሪፅካ ነታጉ ወይ ካልእ ካልእ ፀይቅታት ንምግባር እዩ ነይሩ እቲ ናተን ዝወሰድኦ ስጉምቲ። ብዝኾነ ግን ናትና ምንቅስቓስ ስለ ዝረኣያ እቲ ዕላማአን ክወቕዓ ኣይከኣላን። ብድሕሪኡ ከዓ እንደገና ዕለት 25 ወርሒ 4 200 ዝኾና ደቂ ኣውሳ ናብዚ በዓል ጋርሳይቶ ዝበሃል ገፀን ተንቀሳቒሰን እተን ኣብኡ ዝነበርና ጋንታታት ናይ ሃንደሳ ግን ከድና ኣብኡ እቲ ውግእ ተኻይዱ። መጀመርታ ከድናየን እዚ ሽዑ ስለ ዝመሰየ ንፅባሒቱ እቲ ውግእ ቀፂሉ። ብዙሕ ክሳራ ኣይነበረናን። ሓንቲ እዚኣ ርግበ ማሃንሾ ትበሃል እያ ተሰዊኣትና። ምኽንያቱ ኣርቢጂ ንላዕሊ ምስ ተኮስዎ ኣብ ርእሳ እዩ ዓሊቡ፣ ንሳ ጥራሕ እያ እታ መስዋእቲ ኣጋጢሙና። ዕለት 25፣ 26፣ 27 ማለት እዩ። 27 ኣብዚ ኣብ ውግእ ይካየድ። ሓንቲ ጓል መሃንሾ ካብተን ልዑል ተጻዋርነት ዋላ ወኒ ናይ ምውጋእ መንፈስ ዝነበረን ካብተን ዝተሰዋኣና ናይ ኣሃዱና ኣብታ እዋን እታ ሽዓ እያ ማለት እዩ። ሓሙሽተ ውግኣት ከኣ ኣብኣ ይውግኡና። ኣርባዕተ ጸረ ተሽከርከርትን 10 ጸረ ሰብን ነተጉቲ ካብ ጸላኢ ዝመንዛዕናዮ ነይሩ። ክቐብሮ ኢለ ናብቲ መስመር ዝመጻ ማለት እዩ። ድሕሪኡ ንምለስ ኢና። ንበይሉል ኢና ንምለስ። ዕለት 21፣ 22፣ 23 ኣኼባታት ተኻይዱ፣ ገምጋም ተገይሩ፣ ብደረጃ ኣሃዱና ማለት እዩ። እቲ ቦጦሎኒ ብኡ ሙሉእ ተሳተፈ። 19 ስዉኣት፣ 78 ውጉኣት፣ ሓሙሻይ ሞቶራይዝ 17፣ 22፣ 21፣ ክልተ ብሪጌድ ናይ ስፓርታክያ፣ ዕጡቕ ናይ ኣውሳ ናይትን ኦጎጉማ ኸኣ ብምሉኡ ከም ተደምሰሰ ገምጋም ተኻይዱ። 21 ክፍለ ጦር ኣብ ዕለታት 27፣ 28 ወርሒ 4 1991 እውን ኣርባዕቲአን በርጌዳቱ እንዳባራረየ ከባቢ ፍርቂ ለይቲ ውግእ እንዳጀመረ ቀጻሊ መጥቃዕትታት እኳ እንተካየደ ወጋሕታ ተተጸፊዑ ከም ዝምለስ ተገይሩ። ብኣጠቓላሊ ኣብዚ ካብ ዕለት 24 ወርሒ 4 1991 ክሳብ ዕለት 28 ወርሒ 4 1991 ንኣርባዕተ መዓልታት ዝተኻየደ ትንፋስ ዘይህብ ተኸታታሊ ውግኣት ብጽንዓትን ስኒ ምንካስን ተጋዳላይ ህዝባዊ ግንባር ፈሺሉ። 21 ክፍለ ጦር ድማ ኣዝዩ ስለ ዝተዳኸመ ኲናት ኣቋሪጹ ንድሕሪት ከም ዝወጽእ ተገይሩ። 17 ክፍለ ጦር ነቲ መጥቃዕቲ ክቕጽሎ ትእዛዝ ተዋሂቡ። ብድሕሪ እዚ ንዝተወሰነ መዓልታት ኲናት ዝግ ኢሉ። ክልቲኦም ወገናት ኣብ ተዛማዲ ዕረፍቲ ድሕሪ ምቕናይ፣ ብዕለት 2 ወርሒ 5 1991 ጸላኢ 17 ክፍለ ጦር ምስ 22 ክፍለ ጦር ተዋሂዶም መጥቃዕቲ ጀሚሮም። እቲ ዓቕምናን ዓቕሚ ጸላኢን ዝመጣጠን ኣይነበረን። እቲ ስትራተጂ ክንዓጽዎ ንኽእል እውን ካብ ዝኣኽለኒ ኢልካ ኢኻ ትዓጹ እምበር፣ ትሕዝ እምበር፣ ንኹሉ ዓጺኻ ትሕዞ ትኽእል ቦታ ኣይነበረን። ጸላኢ ብገማግም ገማግም ገይሩ ለይቲ ከይረኣኻዮ ድሕሬኻ ሓሊፉካ ሓድር። ኣብቶም መጋቦታትናን በዓል ኮናን በዓል ሳሙኤል ዝተማርኹሉ፣ ስጋብ ኣብተን ታንክታትናን ኣጽዋርናን ዘለዎ ጸላኢ ዝበጽሐ ሓደ ግዜ ከማን ታንክታትናን ገለመለን ሒዝልና። ንንግሆ ኸኣ እተን ታንክታትናን ታንክታት ናይ ጸላእና ኣትሪፍና ኸኣ ኩሉ ናህና ጌርናዮ ማለት እዩ። ገለ ገለ ክፍልታትና ዘባሳሙ በዓል ሳሙኤል ከኣ ተማሪኾም ናብቲ ግዜ እቲ ማለት እዩ። ሕጂ ከምዚ ጭርጭር ዓበደይ ነይሩ እቲ ግንባር ብጠቕላላ ክትሪኦ ከለኻ፣ ጸላኢ ከይተረዳእ ሓሊፉካ ሓድር፣ ንግሆ ኸኣ ንዑ እንደገና ካብትን ካብትን መጣጢጥካ ኣህታት ኣውጺኻ ኸኣ ንዑ ጸፊዕኻ ኸኣ ትመልሶ። ካብኡ ሃዲሙ ዝተመልሰ ግን ኣብ ዝኸፍአ ህሮርማይ ዝኣቱ። ንሕና ሓንቲ ብልጫ ዝነበረትና፣ ሓንቲ ልዕሊ እዚ ኩሉ ይኹን ጸላኢ ክጥቀመላ ዝግብኦ ዘይተጠቐመላ፣ ንነፍሲ ወከፍ ቦጦሎኒ ሓሓንቲ ቦጥ ማኪና ኢና ሂብናየን። እዛ ቦጥ እዚኣ መድሕን ናይ ህይወቶም ስለ ዝኾነት፣ ካብ ሰራዊት ንላዕሊ ንዓ ክሕልዋ ከም ዘለዎ ጌርና ኢና፣ እታ ቦጥ ሂብናያ። እታ ኣሃዱ ኸኣ እዛ ቦጥ እዚኣ ትንፋሳን ህይወታን ምዃና ፈሊጣ፣ ካብዛ መዓኮራ ኣይትፈልያን እያ። ኣመሳሲላ ኩሉ ጭቃ ለኽያ፣ ከሸሺ ለኽያ፣ ከም ዘይትፍለጥ ጌራ እያ ደድሕሪኦም ክትስዕብ ትውዕል ማኪና። ማኪና ማይ ጉዲ ከለዉ ካብኣ ቅድሕ ኣቢሉ እዮም ዝሰቱ። ጸላኢ እዚ ክገብሮ ዝኽእል ዋላ ሓንቲ ይጥቀም። ሓንቲ ብራሾ ሂቡ እዩ ዝሰዶም ነይሩ። ሓንቲ ብራሾ ምስ ሰደይዎ ኣብ ድሕሪኡ ማይ ጽሚኦም ክረዱ ነይሩ። ኣብዚ ብልጫታት ናህና ነይሩ። ነቲ ክገብሮ ዝኽእል ዓቕሚ እናሃለዎ ከሎ፣ ሰኣን ውዳበን ጥርናፈን፣ ሰኣን ኣተኣልያ ናይቲ ኲናትን እምበር ጸላኢ ንሕና ቦጥ ክንረክብ፣ ጸላኢ ቦጥ ክስእን ኢልካ ኣይትሓስቦን ኢኻ። ጸላኢ ግን ከምዚ ዓይነት ብልሒ ይነበሮን። ንሕና ግን ነፍሲ ወከፍ ሓላፍነት ስለ ዝሃብናያ፣ ነፍሲ ወከፍ ቦጦሎኒ ኣብ ክንዲ ብምውፋር ብገለመለ ዝመሓደራ ናይታ ቦጦሎኒ ንብረት ከም ከመላሽን፣ ከም ብሬን፣ ከም ደሽካ ስለ ዝሃብናያ፣ ልክዕ ከምኣ ጌራ ድሕሪኣ እናሰዓበት፣ ድሕሪኣ እናሰዓበት፣ ድሕሪኣ እናሰዓበት፣ ምስኣ እናሓዘት፣ ንዓ እናተኸላኸለት ኣብ ትብጻሕ በጺሓ። እዚ ብልጫ ስለ ዝነበረና፣ ጸላኢ መብዛሕትኡ ግዜ ብማይ ጽምእን ኮልቦዲሶዶን እዩ ዝረግፍ ነይሩ። ከምዚ ኢልና እናተናኸልና፣ ኣብ መወዳእታ፣ ዲኢታይ ኣኼባ ገብረልና፣ ምስ ገበረልና፣ እምበኣር መጥቃዕቲ ናይ ኣስመራ ክጅምር ስለ ዝኾነ፣ ቋንቋ ዜና ሽካን ዝመጽኻ ክልተ ቦጦሎኒ ሒዝካያን ክትምለስ ኢኻ። እዚ ንስኻ ተመሓድረን ዘለኻ ክልተ ቦጦሎኒ ማለት እዩ። ብ16 ናይ በዓል ወዲ ተስፋይን ማለት እዩ። ኣብዚ ሕጂ እቧ ከመይ ገይሩ ኸይድ? ንሕና ኣብዚ ጸላኢ ክሓልፈና እንዳወዓለ፣ ከምዚ ክገብረና እንዳወዓለስ ከመይ ጌርና ንሓልፍ? ኣብዚ ነንሕድና ክትዕ ፈጢርና። ስለዚ እዘን ኣሃዱ እዚአን ክኸዳ የብለኒ። እዚ ኩሉ መስዋእቲ ከፊልና ዝሓዝናዮ ቦታ፣ ጽባሕ ንግሆ ጸላኢ ከግድፈና እዩ። ደሓር ወዲታይ ከዓ ነቲ ናይ ግንባር ናይ ደቀምሓረን ናይ ኣስመራን ርድኦ ስለ ዝነበረ፣ ደሓን ጸገም የብሉን፣ ዋላ ጥዕዮ ይብጻሕ፣ ዋላ ሓንቲ ሽግር የብሉን ወዲ ሃይለ እንዳለ፣ ወዲ ሃይለ ብዙሕ ጠርጠር ትብል ነይራ፣ ወዲ ሃይለ፣ ተኸስተ ሃይለ ማለት እዩ። ኣዝዩ ተጸልዩ። ምኽንያቱ እቲ ውጉእ ቀልጢፉ ተሓኪሙ ሓውዩ ስለ ዘይምለስ። 21 ክፍለ ጦር ምስ መጸ መምርሒ መጺእና፣ ሓበሬታ ማለት እዩ። ሓበሬታ እንታይ ዝብል፣ ረዳት ሓቱ ነይሮም እቶም ኮማንድ ፖስት፣ እቲ ምድኻም ናይቲ ኣሃዱታት ሪኦም ክኾኑ ይኽእሉ። መልሲ መጺእዎም፣ በዚ ዝመጻኩም ረዳት የለን፣ ሰፊሕ ወሳኒ መጥቃዕቲ በዚ ግንባር ደቀምሓረ ክንወስድ ስለ ዝኾንና፣ ተደለኹም ናይ ቦታ ምምሕያሽ ግበሩ ዝብል መልእኽቲ ናይ ወዲ ኢፍሬም መጺኣቶም ከም ዘላታ ኸኣ ሰዲዶምልና ማለት እዩ። ናብ ኩላህና ሳቦ ጠለኒ በጺሓ። ሕጂ እቶም ቦጠለኒ ኣብታ ምርብራብ ዝነበርና ዝብል ንበዝሕ ጥቓን ጥቓን ኢና ነርና። በዓል ወዲ ኪዳነ፣ በዓል ጀማል፣ በዓል ወዲ ጎበዛይ፣ በዓል ወዲ ዓንደ፣ ንሓንሳብ ሓደ ከባቢ ኢና ነርና። እታ መልእኽቲ ምስ መጻና ሕጂ ንራኸብ። እዎ። ካብዚ ደኣ ነዝልቕ ደኣ ክንጠፍእ ዶ ኮይንና ደኣ? እ? ካብዚኣ ስጉምቲ ጓለ ይሰደና ብዕዲ ገይሩ ክቕድመና እንዲ፣ ብጥዖ ገይሩ ክቕድመና እንዲ፣ ብመርከብ ብፍርጌት ገይሩ ማለት እዩ። እንጂ እታ ዘላ ኣብዚኣ ምጽባይ ትሓይሽ ኢልናስ፣ ምሸት ናይ ብርጌድ ክመጹኹም እዮም፣ እቲ ርእይቶኹም ሃብዎም እያ ትብል እታ መልእኽቲ ናይ ወዲእተይ። ምሸት ከኣ መጺኦምና፣ ንዓና ሕጂ ናይ መካናይዝ ወዲ ገብረኣብ እዩ ነይሩ። ደበሳይ ወልደማርያም፣ ራሻይዳ፣ ኣነ፣ ዘይተይ እኳ መዳፍዕ ድሕሪት እዩ ነይሩ። ምስ በዓል ወዲ ገብረኣብ እዩ ነይሩ። ሰለስቴና ተራኺብና፣ እዚኣ ርእይቶ እዚኣ ሒዝና ጸኒሕና። እቶም ኣጋር ካልኦት እውን ከምኡ። ኩሉ ሰብ ብሓፈሻስ ኣብዛ ዘለናያ ምምካት ትሕሸና። ንገብሮ ነመሓይሾ ቦታ ኸኣ የብልናን። ዋላ ሓንቲ ቦታ ኸኣ ድመሓየሽ የለን። እንድሕር ነቕ ኢልናስ ጸላኢ ኩሉ ቅድሜና እዩ ዘሎ። ኪሎ ሜተር ከማን ከውፅኣና ኣይክእልን እዩ ተባሂሉ፣ ዋላ እቲ መሪሕነት ተቐቢሎማ። ንሕና ዝኾነ ናይ ቦታ ምቅያር ከይገበርና፣ እቲ ዝበልዎ ስርሒት ናይ ኣስመራ ጀሚሩ። ነፍሲ ወከፍ ቦጦሎኒ፣ ኣነ ብቦጦሎኒ ክዛረብ ከለኹ፣ ኣብ ነፍሲ ወከፍ ውግእ ክሳራታት ተጋጥመና ነይሩ። ክሳራታት ካብ መጀመርያ ትሒዝካ ምስ ኩሉ ምስቲ ኣተኣሳሲርካሲ 56 ስውኣት ኣለዉ ክሳብ እታ ሰዓት እቲኣ። ኣብ ጢዖ ሸሞንተ ነይሮምና፣ ኣብ ኣርዓኖ ክልተ ነይሮምና፣ ኣብ ናይ ዋደ 18 ነይሮምና፣ ኣብ ትግራይ 17 ነይሮምና። ኩሉ ጠቓሊልካ ክትሪኦ ከለኻ እቲ ዓቕሚ እንዳተጓደለ ይመጽእ ነይሩ። እንዳተጓደለ ይመጽእ፣ ብዘይክኡ ውግእ ከኣ ኣሎ፣ ንድሕሪት ዝምለስ። እቲ ዓቕሚ ናይተን ኣሃዱታት፣ ብፍላይ ሓንቲ ሓይሊ ከባቢ 11 ሰብ፣ 13 ሰብ ዝተርፈሉ እዋን ነይሩ። እቲ ቁጽሪ እዩ ዝውሕድ ነይሩ እምበር፣ እቲ ኒሕ እቲ ሓቦ ስለ ዝነበረ፣ እቲ ክራብሕ ዝኽእል ብቕዓትን ዓቕምን ስለ ዝነበረ፣ መኪትናዮ ማለት እዩ። መኪትናዮ፣ ናይቶም ዘይነበሩ እቶም ህሉዋት እንዳሸፈኑ፣ እንዳተራብሐ፣ እቲ ኩነታት ከባቢ 50 መዓልቲ ኣብ በይሉል ተረባሪቡ። ድሕሪ ምርብራብ ኣብ መጨረሽኡ ዛዛሚ መጥቃዕቲ እዩ ዝመጽእ። ናይ ትምረት ናይቲ ኲናት ክትሪኦ እንድሕር ኮንካ ኣብቲ ውሽጢ ኣቲኻ፣ ኣብዚ ከበሳታት ክንዋጋእ ከለና፣ ናብቲ ጎላጉል ክትዋጋእ ከለኻን ካልእ እንድዩ። ንኣብነት ሓንቲ ክንስጋዕ ክንደይ ከቢድ ነይሩ ክንሪኦ። ናተይ፣ ናይ ወዲ ህዳነ፣ ናይ ማናጃ፣ ፓራኮማንዶታት እዚኣተን ሰለስቲኤን ቦጦሎኒ ኣብ መወዳእታ ናይ በይሉል ምርብራብ 45 ሰብ ሒዘን ተሪፈን። 250 ሰብ፣ 270 ሰብ ዝተበገሰ፣ 45 እየን በጺሐን። ኣብ በይሉል ገለ መዓልታት፣ 10 መዓልቲ ክተርፎ ከሎ፣ 45 ክንዲ ስዉኣትና፣ 45 ሰባት ስዉኣት ነይሮምና፣ ከክንዲ ስዉኣትና ተዋሂቦምና። በቲ ዝነበረና ዓይነት ሰብ ምእንቲ ከይዝብርቐልና እሞ ከይልክመልና፣ 45 ሰብ ኣእቲናዮምን። ሓሙሽተ ሰብ ካብ ኣእቲና፣ 40 ብድሕሪት ጌርና ኢና ኣቲና ማለት እዩ። ስለዚ 45 ስዉኣት ክኾን ከሎ ተረፈ ውጉኣት እዮም ማለት እዩ። 45 ሰብ ሒዝና ኢና ንዓሰብ ኣቲና እቲ ምረት ናይቲ ኲናት። ግን እቲ ኲናት ክንደይ ወሲዱ? ካብ ወርሒ 2 ክሳብ ወርሒ 5 ዘሎ ግዜ ብዘይ ዕረፍቲ ለይትን መዓልትን ኲናት ስለ ዝተኻየደ፣ ነዊሕ ግዜ ስለ ዝወሰዱ እቲ ኲናት ክንድኡ ክወስድ ትጽበዮ ነገር እዩ ማለት እዩ። ምናልባት ጸላኢ ቀጻሊ የጥቅዕ ነይሩ። ንሕና ቀጻሊ ኸኣ ንከላኸል ነጥቅዕ ኸኣ ነይርና። እቲ ዝኸፍአ እስታይ ዘበለና ግን ደብዳብ እዩ። ሞርታራት ኣብኡ ከላይ። ምኽንያቱ እቲ እማን እንተ ትጥቀስ ነበረ ከበብቲ እማን ጭርሕ ጭርሕ ተብሎ ብድሕሪት ሰራዊት ከም ዘሎ ንሃና ትርኢ፣ እንተ ክትርኢ ከኣ ጻዕዳ ተኣሽሙ። ከምዚ ዝብኢ ወይ ከምዚ ወኻርያ ለይቲ ኢኻ ትወጽእ እምበር ቀትሪ ቅልቅል ኣይትብልን። ኣብታ ዘዘለኻያ እያ። 50 ዝኾና መካይን ናይ ናህናሲ 22 ከይመጸ ከሎ ድዩ? 50 ዝኾና መኪናሲ ካብ ዋደ መብራህቲ ወሊዐን ትኽ ኢለን ንመን ሽሙ መጽ? ንበይሉል ኣትየን። ዋ፣ ሓይሊ ዶ ተደሪብና ንሕና ብዙሕ ስታይ ኣይኮነ ሓይሊ ተደሪብና ኢለን። ውጩ እንታይ ድገብር ኣሎ? እንታይ ስልቲ እዩ እቲ ታሽሙ ዝገብር ኣሎ። ንጽባሓይቱ ደብዳብ ኣይትረኣዮ። ምኽንያቱ ሰራዊት ኣትዩ ኣሎ ተባሂሉ ማለት እዩ። ምናልባሽ ግን ምረት ናይ ዓሰብ ዝኽፈ እዩ። ንሕና ሓጺር ግዜ ኢና ጌርና። ካብ ቅድም እውን እፈልጦ እየ። ግን ኣብቲ ግዜ እቲ ዝነበረ ሓደ ጥሜት፣ ጥሜት ዘይኮነ ማይ ጽምኢ፣ ብለይቲ ከይድካ ኢኻ ትወርድ። እቲ ዝመጽእ ዝነበረ ምግቢ ሓሰኻ እዩ። ምኽንያቱ ባጽዕ ተሰንኪቱ እዩ ዝመጽእ ነይሩ። ግረሲኒ፣ በጀካ እቲ ብሽኮቲ ዝመጽእ ነበረ። ካብኡ ክመጽእ ከሎ ሓሰኻ ሓሲኹ ዝመጽእ ግን ሓሊፍናዮ ከም ዝሕለፍ እንተኣሽሙ የለን። ምረቱ ዝኸፍአ እዩ ነይሩ። ጸሓይ ዝበርትዐ፣ ማይ ጽምኢ ከምኡ ጥሜት ከኣ ነይርዎ። 17 ክፍለ ጦር ብዕለት 2 ወርሒ 5 1991 ብየማናይ ክንፊ ካብ ሰዓት 11:30 ክሳብ ሰዓት 7:30 ናይ ዕለት 3 ወርሒ 5 1991 ሙሉእ ለይቲ ክዋጋእ ሓዲሩ ንግሆ ተጸፊዑ ተመሊሱ። ናይ 17 ክፍለ ጦር መጥቃዕቲ እናተኻየደ ከሎ፣ ብርጌድ 50 ብምሉኡን ሓደ ሻለቃ ካብ ብርጌድ 51 ብምዕራብ ብገማግም ባሕሪ ሰሊኹ ክሳብ በይሉል ገዲም ናይ ቀደም በይሉል በጺሑ። ኣብ በይሉል ኣትኪሉ ጸላኢ ኣብ መወዳእታ ብገምገም ሩባ፣ ብገምገም ባሕሪ ገይሩ እዩ እዛ ምስሏኽ መጺኣ በዓል ዶክተር ሳሙኤል ዝተታሕዙላ ተጋጥም። ብገምገም ባሕሪ እናገበረ እዩ ናብ በይሉል ዝሓልፍ። ድሓር ካብቲ ማእከል ግንባር ዘለና ሓደ ሓደ ሓይሊ ተዋጺእና ንዑ ክንመልሶ ንበይሉል ድሕሪ ኢላ ዘላታ በይሉል ብድሕሬና ኣግራብ ኣለዋ። ናይ ዝዓርኮብኮባይ ታንክታት ተማሊእና ኢና ክልተ ሰለስተ ምሳና። በዓል ዮናስ ወዲ ተዓገስ ወዘተ ኣለዉ እቶም ታንከኛታት። ጎልጎል እዩ እቲ ቦታ። ንዕኡ ንጸላኢ ጎልጎል እዩ፣ ንዓና ከዓ ጎልጎል። ብላዕሊ ከዓ ጸቕጢ ነይሩና። ንሕና ኣይፈለጥናዮን፣ በዓል ዶክተር ሳሙኤል ገለመለ ናይ ምትሓዝ ኣጋጢሙ ከም ዘሎ ኣይፈለጥናን። ብላዕሊ ግን እንታይ ኢኹም ግዜ ትበልዑ ዘለኹም? እንታይ ኢኹም ሽግርኩም? እንታይ ኢኹም ኮንኩም? ብዝኾነ ምስቶም ታንክታት ሓጊዝና ከዓ ጸራሪግና ጸላኢ ዝቕተል ቀቲልና ናብ ቦትኡ ገብ ኢሉ ከም ንምለስ ጌርናዮ። ብዕለት 3 ወርሒ 5 1991 ዓመተ ምህረት ናይ ምሸት ሰዓት 6 ኩነታት ኣሃዱ ክንፈልጥ ኢልና ኣነን ሳሙኤልን፣ ሳሙኤል ሓኪም ብርጌድ፣ ኣነ ስታፍ ብርጌድ፣ ክልቴና ሰዓት 10፣ 11 ኣቢሉ ዘርኢት ማኪና ተዳልያ ስለ ዘላ ቀልጢፍኩም ናብ ኣሃዱኹም ተመለሱ ይብለና። ከቢድ ብረት ኣሃዱታት ንሃና ንዐአን ሓሊፍና እንዳኸድና ከለና ሕጂ ንርኢ ማነህ ይብለና። ሕጂ ሳሙኤል ህውኽ ኢሉ ስቕ በል ባዶ ሸውዓተ ኢና ይብሎ። ሕጂ ዓፋር ኣምሓርኛ ሳፍ እዮም ዝኽእሉ። ኣምሓራይ ብኡ ክመፀንሓና ኢልና ግምት ድማ ኣይነበረናን። ማነህ ምስ በለና ባዶ ሸውዓተ ኢና። ቀፂልና ናበል ወርሒ ውልጭ ኢላ ሰዓት 1 ኣቢሉ ይኸውን እዩ። ከም ድላይካ ኢኻ ትረአ። ድሕሪ መጀመርታ ድሕሪ ምፅእ ኢሉ ቁም ይብለና። ቧ። ቁም ምስ በልና ሕጂ ዋላ ኣይኣመናን። ቀፂልና ቁም ኢሉ ኣብታ ግዜ እቲኣ እጅ ወደ ላይ ትመፀና። እየ የኣስጋለ እያ። 10 ኣውዲቕኩም 20 ትገጥሙ፣ 50 ረብሪብኩም 100 ትደግሙ፣ ደምኩም ናዛረየ።